ኣስካይነሽ፣ ከመይ ኣለኺ? ደሓን እየ። ዕድመኺ ክንደይ? 13። ህፃንነት ሓሊፈዮ ዶ ክትብሊ ወይስ ገና? ኣይ፣ ህፃንነት ሓሊፈዮ ዘይኮንኩሲ፣ ቆልዓ እየ። ኣተሓሳስባይ ግን ናይ ቆልዓ እውን እሓስብ። ናይ ቆልዓ ሰዓት ቆልዓ ይኸውን። ኣብ ናይ ማእኸለኛ ሰዓት ማእኸለኛ ይኸውን። ዓባይ እየ ክብል ኣይክእልን። ኣብ ናይ ዓበይቲ ድማ ኣብ ናይ ዓበይቲ። ኣተሓሳስባ ጥራሕ እዩ እምበር ዝቕየር ቆልዓ እየ። ኣብ ቴሌቪዥን ድምፂ ወያነ ምስ ቀረብኪ ብዙሕ ሰባት ናትኪ ታሪክ ሰሚዖም፣ ዋላ ሓፃር ትኹን እምበር፣ ኣብታ ንእሽተይ ሰዓት ብዙሕ ነገር ግን ነጊርክና። ብዙሕ ሰብ ድማ ተገሪሙ በገላልፃኺ። ካብቲ ናትኪ ኣገላልፃ፣ ካብቲ ካሊእ ነገራት ንላዕሊ ድማ እቲ ዝበፅሐኪ በደል፣ እቲ ዝበፅሐኪ ችግር፣ ምስ ቤተሰብኪ ዝበፅሐኪ ፀገም ብዙሕ ሰብ ሓዚኑ፣ ብጣዕሚ ድማ ልቡ ተተንኪፉ። ዋላ እቲ ታሪክ ናይ በይንትኺ ይኹን ንምሉእ ኣብ ትግራይ ዘሎ ህፃን ስለ ትውክሊ፣ ናይ መላእ ህዝቢ ትግራይ፣ ናይ መላእ ህፃናት ትግራይ ኣብነት ኮይንኪ ብዙሕ ሰብ ተቐባቢልዎ። ብፌስቡክ፣ ብዩትዩብ፣ ብኢንስታግራም፣ ብቴሌግራም፣ ብቲክቶክ ንዓኺ ዘይለቀቐ፣ ንዓኺ ሼር ዘይገበረ የለን። ሶ ሓዘኔቱ ድማ ብዙሕ ሰብ ገሊፁልኪ ማለት እዩ። ሰሚዕኺ ዶ ከምዚ ሰብ፣ ብዙሕ ሰብ ከም ዝተኸታተለ? ኣይ፣ ሰብ ይነግረኒ እዩ። ኣይ፣ ግን ከዓ ኣይረኣኹዎን። እቲ ዝዛረቦ ነበርኩ ጥራሕ ይርእዮ። እና ደሞ ኣድናቖቱ ዝገለፀለይ ሓደ ወዲ ነይሩ። እሳ ጥራሕ እዩ እምበር ሰሚዐ ብዙሕ ሰብ ኣድኒቑ እኮ፣ ብዙሕ ሰብ ኩሉ ነገርኪ ጎበዝ ረእዮ ገለ ይብለኒ እዩ። ኣይ፣ ስለዘይብለይ ግን እሺ እሺ ጥራሕ እየ ዝብል። ክሳዕ ሕዚ ግን ኣይረኣኽዎን ዘለኹ። መን ይሕግዘኪ ሕዚ? ማንም። ማንም። ኣነ ብዙሕ ሰብ ረኺበ፣ ኣብቲ ፌስቡክ እውን ዝሪኦ፣ ኣብቲ ዩትዩብ፣ ብዙሕ ቦታ ንዓኺ ክሕግዝ ዝደሊ ብዙሕ ሰብ ኣሎ። መንገዲ ግን ተዓፅዩ፣ ብዙሕ ሰብ ተዓፅዩ። እወ። እንታይ ትብልዮ ኣለካ ኣብዚ? ዋላ እንኳን ብገንዘብ ተዘይሓገዙኒ፣ መንገዲ ምስ ተኸፈተ ግን ከም ዝሕግዙኒ ይፈልጥ እየ። እሱ ኣሚነ እውን እየ ዝጓዓዝ። ምክንያቱም ፅቡቕ ግዜ ከም ዝመፅእስ ክመፅእ እዩ፣ ኣይመፅእን ኣይብልን፣ ክመፅእ እዩ። መፅኡ ክመፅእ እውን ይቐቀራረበሎ እዩ። ፅቡቕ ግዜ ምስ መፀ ትሕግዙኒ። ክሳዕ ሕዚ ግን ዋላ ከም ሓፍትኹም፣ ከም ኣቦይ፣ ከም ሓወይ ቆፂርኩም ከም እነኺ። ሰዱኒ። ዳርጋ ዝገበርኩምለይ ከምኡ ስለ ዝበልኩምኒ ዳርጋ ዝገበሩለይ እየ ዝቆፅሮ። ምክንያቱም ስለ ዘይረኸቡኒ እዮም እምበር ተዝረኽቡኒ ኣይጠራጠርን ክገብሩለይ ነይሮም እዮም። ስለዚ ምስ ተኸፈተ ይሕግዙኒ። ሕዚ ግን ዳርጋ ዝገበርኩምለይ ቴንኪው፣ ብጣዕሚ እየ ዘመስግነኩም። ኣንተ ወይሲ ዳያስፖራ ትግራይስ ከመስግኖም ይደሊ እየ ኢልክኒ። እንታይ ገይሮምልኪ ተመስግንዮም? ንምንታይ ኢኺ ተመስግንዮም? እንትን ስለ ዝሓገዙና ነቶም ምንም ማንም ሓጊዙኒ ይፈልጥ? ኣይ፣ ንዓይ ዘይኮኑ ሓግዞምንስ ንትግራይ፣ ንትግራይ ወኪሎም ኣብዚ እንኳ እንተዘይሃልዮም ምሳየይ ኣብ ውጭ ኮይኖም ግን ንትግራይ ወኪሎም እኮ ኣጆኹም ኣለናልኩም። ኣምባሳደራት ነው። እወ፣ ንዓይሲ፣ ንዓይ ዋላ ተዘይገበሩ ንትግራይ እዮም፣ ንዓይ ዋላ ተዘይገበሩለይ ንትግራይ ተገይሮም ንዓይ ገይሮምለይ ማለት እዩ። ምክንያቱም ትግራይ ተዘይሃልያ ኣነ ኣብዚ ቦታ እዚ ኣይርከብን። ምክንያቱ ኣነ ተዘይሃልየ ትግራይ ትቕፅል እያ፣ ምሽ? ኣነ ግን እሳ ተዘይሃልያ ኣነ ይቅፅል። ስለዚ እሶም ትግራይ ክቕፅሉ ኢሎም እንድዮም ዝፅዕሩ፣ ኣነ ከዓ ከምኡ እየ ዘመስግኖም ዲያስፖራታት። ትምህርቲ ትመሃር ኣለኽ ዶ? እወ። ስንተኛ? ሻድሻይ። ሻድሻይ። ብጣዕሚ ፅቡቅ። እንታይ ክትኾኒ ኢኺ ትደሊ? ብሓፂሩ በቃ ትምኒተይ ድራማ ሰራሒት ወይ ደራሲት። ኣርቲስት ክትኾኒ ትደሊ? እወ፣ ሰለስተ ናይ መድረኽ ቲያትር ሰሪሐ ኣለኹ ክሳዕ ሎማዓንቲ። ተኾይኑለይ ናይ ካሜራ ኣብ ኣዳራሽ። ኣብ ኣዳራሽ። ኣብ ኣዳራሽ። ሕዚ ቲያትር ኣሎ ይስራሕ? እወ። ትለማመድ? ይስራሕ እዩ። እወ፣ ትሬኒንግ ኩሉ ግዜ ኢና ንለማመድ። እወ። ግን ከዓ ኣጋጣሚ ኮይኑ ኣይተበለልናን። ጭፈራ ክንለቅሕ ንሓስብ ኣለና። እወ። ኣብ ካሜራ በፂሑ ኣሎ፣ ተሳኺዕልና። እወ። ኣጋጣሚ። ብጣዕሚ ደስ በሃሊ። ሕዚ ኣንተ ወይስ ዳያስፖራስ ንትግራይ ብዝገበሩላ ነገር ብምሉእ ሲ ሕጉስቲ እየ እሞ ብኡስ ከመስግኖም ደልየ ኢልካ ኣመስግንክዮ። እስኺ ኸ ንትግራይ እንታይ ክትገብርላ ትደሊ? ኣነ ንትግራይ ድዩ? እወ። ብገንዘብ እኳ እንተዘይሓገዝክዋ ብትምህርቲ ወይ ብዝኸኣልኩ ዓቕመይ መችስ ኣነ ቆልዓ ኮይነ ይነብርን ንዓበኹ እየ ክኸድ። ዓብየ ማለት ከዓ ትምህርተይ ወዲኤ ተስተመሪቐ ስራሕ ክሕዝ እየ። ተስ ብቲ ዘለኒ ድሌት ተዓዋቲት ኮይነ እዛ ትግራይ ከም ዘለቶ ዘይኮነትሲ ናይ ማንም ሰብ ድጋፍ ከይደለየት ናይ ማንም ሰብ ሓገዝ ከይደለየት ካብተን ዓበይቲ ዝበሃላ ዓለማት እንኳን ድጋፍ ከይጠየቐት ብናይ ባዕላ ነገር ኮሪዓ ብናይ ባዕላ ነገር ተደሲታ በቃ ነሽ ብዘለዋ ነገር ተሓጒሳ ካብ ኩሉ ዝበለፀት ኮይና በቃ ነሽ ድምቕቲ ብኩሉ ትፍለጥ ክትኮን እየ ዝደሊ በቃ። ደስ ዝብል ኣገላልፃ። ክኾነልኪ እዩ። ንምንታይ ዘይኮነልኪ ትጠራጠሪ? ኣይ ኣይጠራጠርን። ኣይ ምጥርጣር ዘይኮንኩሲ እንትን ኣሎ ካብ ሓሳብካ ዝብለካ ነገር ኣሎ ዘመዛልፈካ እዚ ክኾነልካ ይኽእል ክኾነልካ ይኽእል ንዚ ኩሉ ነገር ግን ትምኒት ጌርካ ተፀበ ዝብሎ ትምኒት ግን ከዓ እንኳን ብኩሉ ነገር እንኳን እንተዘይሓገዝኳ ማለት እዩ ብዓቕመይ እንኳን ብዘለኒ እሶም ኣልዒለ በቃ ካብቲ ዝነበርዎ ቦታስ ንትግራይ እንኳን እንተዘየልዐልኳ ናብ ዓዲግራት ዝርከቡ ፅጉማት ግን ኣልዒለ ክሕግዞምስ ይደሊ እየ። ምክንያቱ ንዓለይ እንኳን እንተተሓገዝኩ ኩሉ ግዜ ንበይነይ ትበል ካባኻ ዝገድድ ሰብ እውን ክትርኢ ኣለካ። ህዝቢ ዓዲግራት ከመይ ትገልፂ? ብጣዕሚ ፅቡቅ። ህዝቢ ዓዲግራት ማለት እኮ ብጣዕሚ ደስ በሃሊ። እንኳን ተዘይሃልዩ እንኳንሲ ጨዋትኡ፣ ሰሓቅ፣ ኣጆኺ ኣለናልኪ፣ እስኺ እኮ ጓልና ኢኺ፣ እስኺ ኣይትብከይ ኣጆኺ። ሓደ ሻዕ ኮላ ከምዚ ኢለካ ሰብ ትስእን። ካብኡ ግን ኣጆኺ ኣለናልኪ እዛ ጓለይ። ደቂ ክላስና እንኳን ማለት እዩ ኣጆኺ ደፍተር ስኢንኪ ወረቐት የምፅኡለይ ኣለናልኪ። ንሕና እውን ብዓቕሞም ካሊእ ሰብሲ ብዓቕሞም እንኳንስ ደቂ ክላሰይ እኳ ይሕግዙኒ ኣለዉ ትብለካስ እቲ ካሊእ ክገብረለይ ተዝኽፈት ነይሩ ኩሉ ነገር እኮ ኢኻ ትብል። ዘይረኸበኒ ዝረኸበ ዘለዎ ዘይብሉ እንኳን ንባዕሉሲ ኣጆኺ ዝበለንስ እቲ ዘለዎ እቲ ምሳና ዘይነብርሲ ከመይ ይገብረለይ ኢኻ ትብል። ካብኡ ከምኡ እየ ተበጊሰ ሰብ ኣለኒ። ገንዘብ ተረኺብኪ እንታይ ትገብሪ? ገንዘብ ተረኺበ ኣይ ኩሉ ነገር ብገንዘብ ክትገልፅ ትኽእል። ምክንያቱም ገንዘብ ረኺብካ ሰብ ክትስእን እኮ ትኽእል። ኣነ ከምኡ እየ ዝፈርሕ። ብቻ እንትን ገንዘብ ንቀያየር እሞ እስኺ ሕተትኒ ኣነ ክምልስ። ከምኡ እየ ዝፈርሕ። ገንዘብ ረኺበሲ ሰብ ኣጆኺ ዝለኒ ሰብ ከይረክብ ከይትስእኒ። በቃ ዋላ ገንዘብ ስኢነስ ኣጆኺ ዝለኒ ሰብ ክረክብ እዩ ደስ ዝብለኒ። ክልቲኤን ክህልዋ ኣለዎ። ክልቲኤን ክህልዋ ኣለዎ። ስለዚ ኣጆኺ ዝብለኪ እውን ኣሎ። እወ። ቢያንስ ኣነ ኣለኹልኪ። ኣነ ኣጆኺ ክብለኪ። ብጣዕሚ። ገንዘብ ዝህበኪ ተረኺብኪ ድማ ገንዘብ ተግኒኺ። ገንዘብ ተግኒ ማለት እዩ። ቅድሚት ንገዛ ይልውጥ፣ ካብ ገዛ ሓሊፉ ትርፊ ገንዘብ ተረኺቡ ከዓ ገንዘብ ተግንየ ማለት እዩ። ንዝተፀገሙስ ክሕግዝ በቃ ብዝነኣሰ። መጀመርያ ግን ንገዛኺ። መጀመርታ ንገዛይ፣ ካብኡ ትርፊ ተሃልዩ ንለመንቲ በቃ ብዝሓፀረስ ንዞም ዝተፀገሙ ሰባት ክሕግዝ ይደሊ። ውግሕ ክትብል ምድሪ ብብስራት ፀሓይ፣ ከመይ ከመይ ሓዲራ ብል ኣሓተልኪ ደሃይ። ከመይ ሓዲራ ዓደይ ህርፋን ናፍቕ ልበይ። ከመይ ሓዲራ ዓደይ። ሕዚ ምስ መን ኢኺ ትነብሪ ኣለኺ ዓዲግራት? ምስ መምህራተይ። እንታይ ኢኺ ነይሩ? ምንም። ቅድሚት ገዛ ክራይ ኢልና ኢና ኣቲና ነይርና። ካብኡ ግን ኩሉ ነገር ምስ ፈለጣ ኣይ እዘን ደቀይ ንስኽን እኮ ዳርጋ ደቀይ ኢኽን፣ ተዘይወለድኩኽን እንኳንሲ ደቀይ ኢኽን፣ ገዛ ክራይ ምክፋል ግደፍኦ ድሕሪ ደጊም ከም ደቀይ ኢኽን ኢለናና። እሰን እወ ንዓለን ተፀጊመን ንዓና እውን ንስኺ ምስ መን ማለት እዩ? ምስ መምህር ሃፀይን ምስ ሓፍተይ። ብሓፂሩ ምስ ሓፍትኺ ትሕግዛኺ ማለት እዩ። እወ ብሓፂሩ ምስ ኩሎም ስድራስ ከም ኣሕዋተይ እየ ዝሪኦም። ኣጆኺ ክሓልፍ እዩ እኮ ኣጆኺ ፈጣሪ ተይልዎ ፋዘር ክመፅእ እዩ ይብላኒ እንተን ደቀን እውን ኣጆኺ። ከማኺ ንዝበላ ወይ ንዝበሉ ህፃናት ትግራይ እንታይ መልእኽቲ ኣለኪ? እንታይ ክትብልዮም ትደልዪ? ክብሎም ዝደሊ ማለት እዩ፣ ኣጆኹም፣ ከም ናተይ ተኾይኖም ኣጆኹም ጠንካራታት ክትኮኑ ኣለኩም። ምኽንያቱም ሕዚ ጸጊምና ኢልኩም ኩሉ ግዜ ክጽግመና ኢሎም ከይሓስቡ። እታ ጸገም ንሓንቲ መዓልቲ እያ። እታ ሓንቲ መዓልቲ ከዓ ምሕላፋ ይቐርር። እታ ጸገም ሓሊፋ ግን እታ ትመጽእ ትግራይ ብጣዕሚ ሕጉሳት ደስተኛታት ኮይንኩም ትሕልፍዋ ኢኹም። ኣጆኹም። እዚ ኣጆና እዚ ክሓልፍ እዩ። ኣዋ፣ ኣጆኹም ኣለኹ እየ ምሳኹም። ኢንተርቪው ምስ ተገበረልኪ ብድሕሪኡ ናይ ገንዘብ ሓገዝ ረኺብኪ ዶ? ኣይረኸብኩን። ኣይረኸብክን። ቤት ሰለሙን 100 ቅርሺ ኣጆኺ ኣለኹልኪ ኢልኒ። ኣብ ዓዲግራት ማለት እዩ። እዋ፣ ቤት ሰለሙን ሙሉእ ኣለም እውን ጣፍ ገዚእልና። ሙሉእ ኣለም ህያብ። እወ፣ ገዚእልና ንሱ እውን ካሊእ ከዓ። እሱ ካበይ የምፅእ ንባዕሉ የብ ዘይብሉ? ኣይ እንድዒ። ኩሉ ግዜ ሰብ ይሕግዝ ግን ምንም የብሉን ባዕሉ። ስለ ዘለና ኣይኮናን ንሕግዝ ዝብል ኣብዛ ናይ ማልያ ፅሑፍ፣ ስለ ዘለካ ዘይኮንካ ትሕግዝ ሲ ሰብ ስለ ዝኾንካ ኢኻ። ስለ ዘይከኣልኩ ኣነ ከቋርፅ እየ ኢንተርቪው። ብሓቂ ኣይከኣልክዋን። እሞ ሕዚ ሎማዓንቲ ኣነ ብጣዕሚ ናትኪ ኢንተርቪው ወይም ናትኪ መልእኽቲ ምስ ሰምዑ ክልተ ዓበይቲ ሰባት ብጣዕሚ ምሳይ ድማ ፅቡቕ ርክብ ዘለዎም ህዝቢ ትግራይ ዝሕግዙ ሰባት፣ ሓደ ንጉስ የማነ ዝበሃል፣ ሓደ ድማ ንጉስ የማነ ካብ ኔዘርላንድ፣ ኣብርሃም ሃይለ ዝበሃል ድማ ካብ ካናዳ፣ ገንዘብ ሃበልና ሓግዘልና ኢሎም ገንዘብ ሰዲዶምልኪ። የቐንየለይ፣ ብጣዕሚ እየ ዘመስግን። ክንደይ ምዃኑ ክነግረኪ ባ። ክንደይ ምዃኑ ክነግረኪ ባ፣ ብደንብ ተመስግን እዩ። እሞ ብሓፈሻ ንጉስ የማነ 20,000 ቅርሺ። ክንደይ ይኹን ናይ ኣብርሃም? ኣብርሃም ድማ 5,000 ንሓደ ሓደ ነገራት ክኾነኩም ኢሉና፣ 20,000 ድማ ንዓ ሃበልና ኢሎምኒ። ካብኡ እንታይ ጌርና ንሕና? 5,000 እውን ኩሉ ንዓ፣ 20,000 ናትካ እውን ንዓ ኢልና ጠቕላላ ድምር 25 ክድመር 20፣ 45,000 ቅርሺ ሒዘልኪ መፅእ። ቀልዲ ኣይኮነን ግን ምሽ? እሺ መሓልካ። ንእስኪ ድዩ? ኖ፣ ኖ። ብምንታይ እሺ ክገልፆ? ብጣዕሚ እየ ዘመስግን። ኣይተፀበኹን ነይረ። ብጣዕሚ እየ፣ ብኸመይ እሺ ክገልፅ ሓሳብ? ብጣዕሚ እየ ዘመስግን። ቴንኪዩ፣ የቐንየለይ። ብጣዕሚ እየ ዘመስግኖም ግን። ሓሊፉ ቀውዒ ምስ ዘጽበሐ፣ ብሓጺሩ ነዊሕ ለይተይ ምስ ወግሐ፣ ኣብ ሕራይ ጥዕና ኣብ ጽቡቕ ቁመና፣ ክሪዕብ ክህንጦ እሃርፍ ኣመና፣ እሃርፍ ኣመና። የቐንየለይ፣ ብጣዕሚ እየ ዘመስግን። ንቐጻሊ ከኣ ኣሚነ ከምቲ ንስኹም ትደልዩኒ ክኾን እየ። ምኽንያቱም ካባይ ዝጽበይዎ ንሶም ብዙሕ ነገር ኣሎ። ስለዚ ብጣዕሚ እየ ዘመስግነኩም። እቲ ንስኹም ትደልይዎ ኮይነ ከኣ ከርእየኩም እየ። ብጣዕሚ እየ ዘመስግነኩም። ጽቡቕ። ስለዚ እንታይ ንገብር ኢና መስለኪ ፀሃይነሽ? እቲ ገንዘብ ብዙሕ እዩ። በዚ ሰዓት ገንዘብ ምግናይ ማለት ብጣዕሚ ብዙሕ። ሱቕ ኢለ ኣይህበክን። እንታይ ኢና ንገብር መስለኪ? ኣብ ከተማ ዓዲግራት ዝነብሩ ዓበይቲ ዓዲ ናይዚ ከተማ ኣለዉ። ብዙሓት ናይ ሰናይ ስራሕቲ ህዝቢ ኣብ ምትሕብባር፣ ኣብ መኸተ፣ ኣብ ብዙሕ ነገራት ሰራዊት ብምሕጋዝ፣ ህብረተሰብ ብምሕጋዝ ዝፍለጡ ዘተሓባብሩ ዓበይቲ ዓዲ ኣለዉ። ንሳቶም ኣብ ዘለውዎ፣ ሕዚ ኣብዚ ዓዲመዮም ኣለኹ እሞ ንሳቶም ኣብ ዘለውዎ ንዓኣቶም ከረክብ እየ እዚ ገንዘብ። ንስኺ ድማ ምስ ቤተሰብኪ ኮይንኪ ኣብ ዝጸገመኪ፣ ኣብ ዝጎደለ ካብኣቶም እቲ ገንዘብ ትወስዲ ማለት እዩ። እታ ትሕግዘኪ ዘላ ኣዶና ሓፍትና ድማ ብጣዕሚ የመስግነና፣ ክብረት ይሃበልና። ናይ ገዛ ክራይ ከይትችገሪ፣ ምግቢ ከይትችገሪ ትገብረኪ ዘላ። እዚ ድማ 45,000 ቅርሺ ጠቕላላ ድምር ማለት እዩ። ናይ የማነ፣ ናይ ኣብርሃምን ናትና ንዓና ድማ ንትራንስፖርት ኢሎም ዝሃቡና 5,000 ቅርሺ ወሲኽና እሱ ይረክበና ማለት እዩ። የቐንየለይ፣ ብጣዕሚ እየ ዘመስግን። እሺ፣ ብምንታይ ክገልፅ ይኽእል ሓሳበይ? ብጣዕሚ ስለ ዝደንገፅኩ። ይምፁ እሞ ንሳቶም ኣብ ዘለዉ ድማ ነወክል። እሺ። ተመልከትና፣ ከምቲ ኣንተወይ ዝበልኩኹም፣ ንፀሃይነሽ ዝመፀላ ሓገዝ ዓበይቲ ዓዲ ገይረ እየ ዝህብ ዘለኹ። ኣብዚ ኣብ ከተማ ዓዲግራት ኣብ ብዙሓት ምንቅስቓስ ዘለዉ ኣካላት እዮም። ሕዚ ብህዝባዊ መኸተን ምትሕግጋዝን ዳግመ ህንፀት ከተማ ዓዲግራት ብዝብል ተወዲቦም ዝተፈላለዩ ስራሕቲ ኣብ ምስራሕ ዝርከቡ ዓበይቲ ዓዲ እዮም። ካብ ዝተፈላለዩ ክፋላት ሕብረተሰብ ተወሳሲኦም እዮም ዝሰርሑ እሞ ንመተሓባበሪ ናይቲ ኮሚቴ ዲበ ኩሉ ኣለም ብርሃነ ሕፅር ዝበለ መልእኽቲ ከሕልፈልና እሞ ተሓገዝ ክነካይድ ኢና ማለት እዩ። እሺ፣ የቐንየለይ። ያው ከም ከተማ ዓዲግራት ክንወስድ ከለና ህዝባዊ መኸተ ምትሕግጋዝ ዳግም ህንፀት ብዝብል ካብ መራሕቲ ሃይማኖት፣ ካብ ኩለን ኣብ ከተማና ዘለዋ ሃይማኖታት፣ ካብ ዓበይቲ ዓዲ፣ ካብ ነጋዶ ተሓባቢሩ ነቲ መኸተ እውን ንዝተፀገመ እውን እንደገና ነቲ ዳግም ህንፀት ናይቲ ከተማ እውን ንምስራሕ ተባሂሉ ዝተጣየሸ ኮሚቴ ንከባቢ 9 ወርሒ ኣብ ስራሕ ይርከብ ማለት እዩ። በዚ መሰረት ድማ ነዛ ሓፍትና ሎማዓንቲ ተገይሩ እኒኦ ሓገዝ ኣካል ንሱ ስለ ዝኾነ ንሕና ከም ከተማ ዓዲግራት ዘለና ኮሚቴ ነቲ ከተማ ሙሉእ ዝምልከት ነገር ሓገዝ እውን እናኣለሽና ካልኦት ነገራት እውን እናተንቀሳቐስና ብዓቕሚና ኢና ንርከብ። በዚ ድማ እቲ ናህና ስራሕ እውን ካብ ርሑቕ ቦታ መፂኹም በዓል በረከት ጌርኩምዎ ዘለኹም ስራሕ እውን ኣዚና ኢና ክነመስግን ንደሊ። ብተወሳኺ ድማ ንዛ ሓፍትና እዚኣ እቲ ዘሎ ፀገም ተረዲኦም ንዛ ሓፍትና እዚኣ ሓገዝ ገይሮም እኒኦ ኣሕዋትና እውን ብስም ህዝቢ ትግራይ ብጠቕላላ ብሓፈሻ ድማ ብስም ከተማ ዓዲግራት ክነመስግን ንደሊ። ኣብ ቀፃላይ ዘሎ ስራሕቲ እውን እዚ ከም ዝኾነ እቲ ኮሚቴ ከም ዘሎ ተረዲኡ ኩሉ ኣብ ዝተፈላለዩ ኩርናዓት ዓለም ዝርከብ ትግራዋይ ኣብ ከተማ ዓዲግራት ብርክት ዝበለ ከም ኣጋጣሚ ሓፍትና ፀሃይ እያ ብሚድያ ስለ ዝተረኣየት ተሓገዝ እውን ንኽቐርብ ክኢሉ እምበር ብዙሓት ኣዴታት፣ ብዙሓት ኣሕዋት ህፃውንቲ ከም ሓፍትና ዝኣመሰሉ ኢቭን ብዙሕ ሰራሕተኛ መንግስቲ ኣብ ከተማና ዘሎ ሕዚ ናይ ሆስፒታል ዶኳተር ሰራሕተኛታት ኩሉ ኣብዛ ከተማ ዘሎ ኣብ ከቢድ ዓፀቦ ተረኺቡ ንሕና እውን ብጭንቂ ልዕሊ ዓቕምና ኮይኑ ኣሎ እሞ ኩሉ ኣብ ኩሉ ኩርናዕ ዓለም ዘሎ ትግራዋይ በዚ ኣጋጣሚ ከምዛ ናይ ሓፍትና ገይሩ በረከት ሓውና ናታ ናይ ህይወት መድሕን ስራሕ ተሰሪሑ ዘሎ ኩሉ ትግራዋይ እውን በቲ መስርሕ እሱ ክሕግዘና ፃውዒትና ክነቕርብ ንደሊ ከም ከተማ ዓዲግራት። ነዛ ሓፍትና ዘሎ ህዚ ትህብዎ ዘለኹም ህያብ ድማ ተቐቢልና ከም ኮሚቴ፣ እቲ ኮሚቴ ብዙሕ ኣባል ዘካተተ እዩ። ብጣዕሚ ብርክት ዝበለ ኣባል ዘለዎ እዩ። ከም ኣጋጣሚ ተረኺብና ዘለና ቁፅሪ ሰባት ኣብዚኣ ኢና እምበር እቲ ትህብዎ ዘለኹም ህያብ እውን ተረኪብና ንዓኣ ብዝጠቅም መንገዲ እቲ ህዝቢ ብዝፈልጦ መንገዲ ንዓኣ ህይወታ ከመይ ቀፃልነት ይህልዎ ብዝብል መንገዲ ሓብሒብና ከም ሓፍትና ከም ጓልና ተንከባኺብና ናብ እቲ ዝሰደድኩሞ ልኡኽቶ ኣሕዋትና እውን ንኣ ብዝጠቅም መንገዲ ውፅኢት ዝምዝገበሉ መንገዲ ኣተኣላልሽና ተግባራዊ ክንገብር ኢና ተረኪብና ኣለና። በዚ ኣጋጣሚ ክንዕወት ኢና። ኣጆኹም ተጋሩ፣ ከምዚ እንተተሓጋጊዝና ኩሉ ሓላፋይ ዘይሓልፍ ከይፀልመተ ከም ዘይወግሕ ያው በርግጠኝነት ፈንፂሕና ዝዕፅዋን ክባን ወፂና ኣብ ካሊእ ኣብ ዳግመ ህንፀት ትግራይ እውን ብሰፊሑ ንዝትየሉ ዕድል ርሑቕ ኣይክኸውንን። ንተሓጋገዝ ክብል ይደሊ። የቐንየለይ። የረክብ ኣለኹ ማለት እዩ። ክብረት ይሃበለይ። ብጣዕሚ እየ ዘመስግን። የቐንየለይ። እዚ ሓገዝ እዚ በቶም ዓበይቲ ዓዲ ጌርና ንዓኺ ከመሓዳደር፣ ገንዘብ ኣብ ዘድልየኪ ጥራይ እዩ ገንዘብ ዘድልየኪ። ገንዘብ ዘይነበረኪ እውን ትነብሪ ኣለኺ፣ ፀገም ተሳዊርኪ። ሕዚ ገንዘብ መፂኡልኪ ኣሎ። ንእሽተይ ዋላ ትኹን እታ ዝመፀትልኪ ገንዘብ ሕዚ ብዘሎ ኩነታት ብዙሕ ግዜ የንብረኪ እዩ። እርግፀኛ እየ እዚ ንዓኺ ዓመት የንብረኪ እዩ። ሓቀይ? ኣነ ካልኣይ ዓመት ወሲኸሉ። ፅቡቕ። ሓንቲ መዓልቲ እውን ምንባር ዝሰኣነ ብዙሕ ሰብ ኣሎ። ሓቀይ? ብሓፈሻ እስቲ ናይ መወዳእታ እያ እሞ ትብልዮ ነገር ተሃልዩኪ መልእኽቲ ከሕልፊ። እሺ፣ ኣነ ከመሓላልፎ ዝደሊ መልእኽቲ ከምቲ ንዓይ ሓገዝ ዘብጻሕኹምለይ እቶም ካልኦት ዝተጸገሙ ህፃውንቲ፣ ኣዴታት፣ ጥኑሳት፣ ካባይ ዝንእሱ ቆልዑት እውን ንዓቶም እውን ሓገዝ ክተእትዩሎም ብዘለኒ ኣጋጣሚ መልእኽቲ የሕልፍ። የቐንየለይ። ከኣሚ። ነዚ ገንዘብ ዝለኣኩምና ንፀሃይነሽ ብዝተፈላለየ መንገዲ ፕሮሞት ዝገበርኩም ስቃይ ፀሃይነሽ፣ ችግር ፀሃይነሽ ምስ ስድራኣ ናይ ኩሉ ህዝቢ ትግራይ ፀገም እዩ ኢልኩም ንመላእ ዓለም ዘባፃሕኹም ብምሉእኹም፣ ብፍላይ ድማ ንፀሃይነሽ ረኺቦም፣ መጀመርያ ንፀሃይነሽ ምስ ቴሌቪዥን ድምፂ ወያነ ዘራኸብኩም ኣካላት ከም ንምሉእ ዓለም ዝበልኩም ኣብ ከተማ ዓዲግራት ብዙሓት ምንቅስቃስ ትገብሩ ዘለኹም ህያብ ማሕበር ምትሕግጋዝ ከምኡ እውን ካልኦትኩም ብጣዕሚ ክነመስግነኩም ንፈቱ። ሽፋን ሚድያ ሂብኩም ንፀሃይነሽ ምስ ህዝቢ ዘላለኹም ቴሌቪዥን ድምፂ ወያነ ካልኦትኩም እውን ካብ ልቢ ነመስግን። ክብረት ይሃበልና። ብጣዕሚ እየ ዘመስግነኩም። ክብረት ይሃበልና። የቐንየልና።